بسم أبون ولدن منفس قدوسن حد أملاخ آمين. معلتاون بابات صوم نبيات ربع 10 تحساس كلتشحن 25 قدامي تيموثيوس معرف حدا كاب 5 خساب 15 اتا مدمدمتات ازاز جنا فقري كاب نصح لبي كاب سناي حلنا كاب لقمي زي بالله امنتيا قاليهم كابز زنبيلهم ناب زرباهاتوتو تمليسهم نتزبلوو ويس نتزردقو زي استوعلوو كنسومسي ممهاران حقي كخوني امزدليو حدا سب نحق أوريد بزقبع مقدي انت دعفتسيمو سناي كم زخونا نفلت حق خان صادقان كم زي تسرع نفلتينا حق تسرع نمفرست حقي نقحيلاتات نتم أملاخ زي فلتو نحطان نرخصات نتم منفس زي بلوم نتم أبومن أديومن زقتلو نقتلت نفسي نعمنازر قبر سدوم نزقبرو نتم سبز شتو نقادو نحسوتي نتم بحسد زمحلو نتم نقول تمهرت زقاومو يو ازي تمهرت زي نايت أنا كبسرو حدري استوحبني أبت نايت بروخ أملاخ زخونة كبور ونجل يجركب أنا نتحايل زهبني كريستوس يسوس قويتانا نقل قلوتو مديبو أمون كخون سلازبق عني أمسقنو علخو أنا قدم تعرافن سقواقن قفع عني ركن السيسي كيف لتكو بزي مئمان سلازقبركو محرات رقبكو تسقا قويتانا مستيعب كريستوس يسوس زلو امنة فقرن بزي لكع عزازة كريستوس يسوس نتم أنا زك قداما يوم حتى أنكدحن كم زمزة إذا قال زي أمونيو مقبالون بخلو قبيو يا بلو خبروتي محرت كاتب ازحس دفرتا ديبوني هابلو تحتناي هابلو طلوتي كقل قلب امنت كمتات مالي داماي ملأختي بيتروس معراف كلته كاف قد 13 كساع 21 كمز سناي إنا قبركم عشنت اتوم زي فلتو سبات كتعبسو فقد أملاخ إيومو نتي كم أبلعلو كل زلو نقوس ويس نتوم نقبرت كيك قطعو نقبرت سناي كنقدو كابو اتلاقخو مكان انتي سلا إقزي أبهير إلكم نسرعات سب زبلة تقزقو كم متساعات حرا كما قلقلت أملاخ مبر كم توم تحر النسي مقلبة بقفقات زقبرو أي تخونو نقول السبا خبرو حولنا تفكرو نأملاخ فرهو ننقوس أخبرو أتم جزعات نتم حياوتن لأمهاتن ويتتكم تراي زي كونس نتم عمستون كي ترفع بكل خبري تعززوهم حدا قوات عمي تقولهم انت أملاخيلو انت تعقسه بأملاخ قبليو بدل الناقبركم موقعتي انت تعقسكم كه انت حابنا اللوو سناي ناقبركم مكرا انت تعقسكم قنا ازياب كلمة أملاخ قبليو نسخاتكمون نزيكم استطوعكم كريستوس دما أسر من تغتسعبو إلو من تاخم مكرا تقبله أرأياون حدقلكم قبر هواريات معراف عسران سلستن كافور 10 كساب 32 بزح بأس مسكونة اتحلق شح اتم هزبن بأولوس كي من زعو فريهو نتم متحدرات وريدكم كما أكلكم حسكم ناب سفر وتحدرات أبزحوه إلو عزوزهم بتادحري أزلا ليتخاء قويتان أبو قريبو بأولوس كم تعبير ساليم بزعبايز مسكر كايو كمون أبروما خد مسكر اللي يقبع كايو مواجهها بلو مدري مسواقع حقا أيهون نبقالوس كسع زغطلوه خيبالعون كيساتيون سميروم تمحالو اتوم نزخ قبرو تمحالو خا كابر بعاي بزحو نبرو نساتهم كأنا بليك أنت كانت ناب عبيت متيوم نحنا نبقالوس كي قتلنا يو قلوكا خين نتعم بمرقم تماحيلنا علنا حجة نسخاتكم مسو على خينكم نتحلق أشحنا بغاتكم كوتو بالزعبو أتبئكم كتمرمرو خمس دلوكم جيركم نقروه نحنا خا أبغاتكم كي بتصحخ نقتلو تعطينا علنا بلوم ود حبتو نباولوس كا نزو ديتهم سميعو خد أمو نابت سفر آتيو نباولوس نقروه
ጳውሎስ ድማ ካብቶም ሓላቆም ሚእትን ሓደ ፀዊዑ እዚ ወዲ እዚ ንሓለቃ ሽሕ ዝነግሮ ዘረባ ኣለዎ እሞ ናብኡ ኮታ ኣእትወለይ በሎ ንሱ ከዓ ሒዙ ምስኡ ወሲዱ ናብቲ ሓለቃ ሽሕ ኣእተዎ እሞ ጳውሎስ እቲ እሱር ናብኡ ፀዊዑ እዚ ወዲ እዚ ዝነግረካ ዘረባ ኣሊዎስ ናባኻ ከእትወሉ ለሚኑኒ በሎ እቲ ሓለቃ ሽሕ ከዓ ብኢዱ ሒዙ ወሰዶ ንበይኑ ኣግሊሱ ድማ እቲ ክትነግረኒ እትደልዮ እንታይ እዩ ኢሉ ሓተቶ ንሱ ከዓ ኣይሁድ ንጳውሎስ ብዛዕባኡ ኣጸቢቕካ ክትሓቶ ከም ዝደለኻ መሲልካ ጽባሕ ናብ ዋዕላ ከተውርደሎም ክልሙኑኻ ተመኺሮም ኣለዉ ካባታቶም ካብ 4 ሰብኣይ ዝበዝሑ ኣድቤሙሉ ኣለዉ ንዕኡ ክሳዕ ዝቐትልዎ ከይበልዑን ከይሰትዩን ከዓ ብርእሶም ምሒሎም ኣለዉ እሞ ሕጂ ተዓጢቖም ካባኻ ተስፋ ይጽበዩ ኣለዉ ንስኻ ግና ሕራይ ኣይትበሎም ኢሉ መለሰሉ ድሕሪ እቲ ሓለቃ ሽሕ ነቲ ወዲ እዚ ንኣይ ከም ዘፍለጥካኒ ንሓደ እኳ ኣይትንገሪሉ ኣዚዙ ሰደዶ ብድሕሪኡ ንክልተ ሓሉቕ ሚእቲ ፀዊዑ ንቂሳርያ ዝኸዱ 200 ወተሃደራት 70 ፈረሰኛታት 200 ሰብ ኩናት ለይቲ ብሳልሰይቲ ሰዓት ኣዳሉ ንጳውሎስ ከዓ መፅዓኛ ቀርብሉ ብድሓኑ ድማ ናብ ፊልክስ እቲ ራእሲ ኣብፅሕዎ በሎም ከምዚ ስዕብ እናበለ ድማ መልእኽቲ ፀሓፈ ክላውዲዮስ ሊስያስ ፊሊክስ ነቲ ልዑል ራእሲ ሰላም ይብለሎ እዚ ሰብኣይ እዚ ኣይሁድ ሒዞም ክቐትልዎ ደልዮም ከለዉ ሮማዊ ምዃኑ ምስ ፈለጥኩ ኣነ ምጭፍራ መፅአ ኣናገፍክዎ እቲ ዝኸስሉ ምኽንያት ክፈልጥ ደልየ ከዓ ናብ ዋዕሎም ኣውረድክዎ ሽዑ ስለ ክርክር ሕጎም ከም ዝኸሰስዎ ረኸብኩ እምበር ናብ ሞት ወይስ ናብ ማእሰርቲ ዘብፅሕ ክሲ ከቶ ኣይረኸብኩሉን ኣብዚ ሰብኣይ እዚ ውሪድ ከም ዝገበሩ ምስ ሰማዕኩ ከዓ ብቁልጥፍ ናባኻ ሰዲደዮ ነቶም ከሰስቱ እውን ኣብ ቅድሜኻ ክኸስዎ ኣዚዘዮም ኣለኹ ደሓንኩን እቶም ዓቀይቲ ድማ ከምቲ ተኣዘዝዎ ንጳውሎስ ብለይቲ ወሲዶም ኣብቲ አንቲጳጥሪስ ኣብፅሕዎ ንጽብሒቱ ነቶም ፈረሰኛታት ምስኡ ክኸዱ ሓደግዎም ንሳቶም ግና ናብ ሰፈር ተመልሱ እንደገና ህይወተይ ለውጦ እንደገና ነብራይ ቀይሮ እንደገና ጽካሕተበኒ እንደገና ወደ በለኒ ወንጌል ሉቃስ ምዕራፍ 19 ካብ 11 ክሳብ 28 ንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ መንግስቲ ኣምላኽ ከዓ ብእብኡ ከም እትገሃድ ይመስሎም ስለ ዝነበረ ወሲኹ ብምስላ ተዛረበ ስለዚ ከም ዝበለ ሓደ ክቡር ሰብ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ ን10 ኣገልገልቱ ፀዊዑ ከዓ ክሳዕ ዝመጽእ በዝንገዱ ኢሉ 10 ቀርሺ ወርቂ ሃቦም ደቂ ዓዱ ግና ጸልእዎ እሞ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ እቲ ቀዳማይ ጎይታይ ምናኻ 10 ምና ወሊዳ ኢሉ ቀረበ ንሱ ከዓ ኣንተ ሕያዋይ ባርያ ጽቡቕ ገበርካ ብሕደት እሙን ኮይንካ ኢኻ እሞ ኣብ 10 ከተማ ተሸየም በሎ እቲ ኻልኣይ ድማ ጎይታይታ ምናኻ 5 ምና ወሊዳ እናበለ መጸ ነዚ ድማ ንስኻ እውን ኣብ 5 ከተማ ተሸየም በሎ ሓደ ካልእ ድማ ጎይታይ ዘየንበርካዮ እተልዕል ዘይዘራእካዮ እተዓጽድ ሓያል ሰቢኻ እሞ ፈሪሄካስ እዛ ኣብ ቁራጽ ዓለባ ቆፂረ ዘጽናሕኳ ምናኻ እንህልካ እናበለ መጸ ንሱ ድማ ኣታ እኩይ ኣገልጋሊ ከምቲ ብኣፍካ ዝበልካዮ እፈርደካ ኣለኹ ኣነ ዘየንበርክዎ ዘልዕል ዘይዘራእክዎ ዝዓጽድ ሓያል ሰብ ምዃነ ይፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ባንክ ዘየንበርካዮ ኣነ መጽአ ምስ ወለዱ መወሰድክዎ ነይረ በሎ ነቶም ኣብኡ ደው ኢሎም ዝነበሩ ሰባት ከዓ እታ ቅርሺ ወርቂ ኣግድፍዎ እሞ ነቲ 10 ቅርሺ ወርቂ ዘለዎ ሃብዎ በሎም ንሳቶም ከዓ ጎይታይ እቲስ 10 ቅርሺ ወርቂ ኣለዎ በልዎ ንሱ ድማ ንዘለዎ ዘበለ ክወሃበ እዩ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ
ደቂ ዓዱ ግና ጸልእዎ እሞ እዚ ክነግሰና ኣይንደልን ኢና ኢሎም ደድሕሪኡ ለኣኹ። ኮነ ድማ መንግስቲ ተቐቢሉ ምስ ተመልሰ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ። እቲ ቀዳማይ ጎይታይ ምናኻ 10 ምና ወሊዳ ኢሉ ቀረበ። ንሱ ኸዓ ኣንተ ሕያዋይ ባርያ ጽቡቕ ገበርካ ብሒደት እሙን ኮይንካ ኢኻ እሞ ኣብ 10 ከተማ ተሸየም በሎ። እቲ ካልኣይ ድማ ጎይታይ እታ ምናኻ 5 ምና ወሊዳ እናበለ መጸ። ነዚ ድማ ንስኻ እውን ኣብ 5 ከተማ ተሸየም በሎ። ሓደ ካልእ ድማ ጎይታይ ዘየንበርካዮ እተልዕል ዘይዘራእካዮ እተዓጽድ ሓያል ሰብ ኢኻ እሞ ፈሪሄካስ እዛ ኣብ ቁራጽ ዓለባ ቋጺረ ዘጽናሕክዋ ምናኻ እናሃልካ እናበለ መጸ። ንሱ ድማ ኣታ እኩይ ባርያ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል ዘይዘራእክዎ ዝዓጽድ ሓያል ሰብ ምዃነይ ፈሊጥካ ከለኻስ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ ኣነ መጺኤ ምስ ወለዱ መወሰድክዎ ነይረ በሎ። ነቶም ኣብኡ ደው ዝበሉ ሰባት ከዓ እታ ምና ኣግድፍዎ እሞ ነቲ 10 ምና ዘለዎ ሃብዎ በሎም። ንሳቶም ከዓ ጎይታይ እትስ 10 ምና ኣለዎ በልዎ። ንሱ ድማ ንዘለዎ ዘበለ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ። ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምጪኢኩም ኣብ ቅድመይ ሕረድዎም በለ። እዚ ምስ ተዛረበ ናብ ኢየሩሳሌም ክዲብ ንቐድሚት ደፍአ። ወጎይታ ንኹሉ ትመልኽ እግዚአብሔር አቦ ተሓደ በይኑ ወዱ ዝኾነካ ኢየሱስ ክርስቶስን መንፈስ ቅዱስን ኣብ ልዕሊ ሰማያት ትገዝእ ነመስግነካ ንባረኸካ ነገልግለካ ንሰግደልካ ንእመነልካ ብግርምነትካ ንዛረበልካ ስለ ትዕቤትካን ልዕልናኻን ነመስግነካ ኣለና። ኦ ጎይታናን ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢአት ዓለም ተረሕቕ ጸሎትና ተቐበል። ኦ ኣቢማን ኣቦኻ ተቐሚጥካ ዘለኻ መሓረና ንስኻ ንበይነኻ ቅዱስን ልዕሊ ኩሉን ኢኻ ኩሉ መዓልቲ እባረኸካ ኣለኹ። ነቲ ቅዱስ ስምካ እውን ዘለዓለም ዓለም ውድሶ። ኦ ኣምላኸይ ኣብ ምድሪ ሕግታትካ ብርሃነይ ስለ ዝኾነ ካብ ለይቲ ኣትሒዛ መንፈሰይ ናባኻ ተንግህ መድሓኒይ ስለ ዝኾንካ ንመገድኻ እኽተሎ ኣለኹ። ኦ ጎይታ ኣንጊህካ ንድምፀይ ትሰምዖ ኣንጊሄ ድማ ኣብ ቅድሚኻ እቐውም ንስኻ እውን ትርእየኒ። ክብሪ ንእግዚአብሔር ኣቦን ጎይታ ኢየሱስ ክርስቶስን መንፈስ ቅዱስን ኣሜን።